ራእይ ዮሃንስ ምዕራፍ 21። ሓድሽ ሰማይን ሓድሽ ምድርን። ቁጽሪ 1። እቲ ቀዳማይ ሰማይን እታ ቀዳመይቲ ምድርን ሓሊፎም፣ ባሕሪ እውን ደጊምሲ የልቦን እሞ፣ ሓድሽ ሰማይን ሓዳስ ምድርን ርኤኹ። እታ ቅድስቲ ከተማ፣ እታ ሓዳስ የሩሳሌም፣ ንመርዓዊኣ ኢላ ከም እተሰለመት መርዓት ተዳልያ፣ ካብ ሰማይ ካብ ኣምላኽ ክትወርድ ከላ ርኤኹ። ካብቲ ዝፋን እውን ዓው ብዝበለ ድምጺ፣ እንሆ ድንኳን ኣምላኽ ምስ ሰብ፣ ንሱ እውን ምሳታቶም ክነብር እዩ። ንሳቶም ከኣ ህዝቡ ክኾኑ እዮም። ኣምላኽ እውን ባዕሉ ምሳታቶም ኣምላኾምን ክኸውን እዩ። ኣምላኽ ከኣ ንብዘሎ ንብዓት ካብ ኣዒንቶም ክደርዝ እዩ። እቲ ቀዳማይ ሓሊፉ እዩ እሞ፣ ድሕሪ ደጊም ሞት ኣይክኸውንን፣ ድሕሪ ደጊም እውን ሓዘን ወይ ጫውጫው ወይ ጻዕሪ ኣይክኸውንን እዩ ክብል ከሎ ሰማዕኹ። እቲ ኣብ ዝፋን እተቐመጠ ኸኣ፣ እንሆ፣ ንኹሉ እሕድሶ ኣለኹ በለ። እዚ ቃል እዚ እሙንን ሓቅን እዩ እሞ፣ ጸሓፍ በለኒ። ቀጺሉ ኸኣ፣ እዚ ክውን እዩ፣ ኣልፋን ኦሜጋን፣ መጀመርታን መወዳእታን ኣነ እየ። ኣነ ንዝጸምአ ካብ ዓይኒ ማይ ህይወት ብኸምኡ ክህቦ እየ። እቲ ዝስዕር ነዚ ክወርሶ እዩ። ኣነ ኣምላኹ ክኾኖ፣ ንሱ እውን ውሉደይ ክኾነኒ እዩ። እቶም ፈራሃትን ዘይኣምኑን ፍንፉናትን ቀተልቲ ነፍስን ኣመናዝርን ጠንቆልትን መምለኽቲ ጣኦትን ብዘሎ ሓሰውትን ግና ግዲኦም ኣብቲ ብሓውን ዲንን ዝነድድ ቃላይ እዩ። እዚ እቲ ካልኣይ ሞት እዩ በለኒ። ሓዳስ የሩሳሌም። ቁጽሪ 9። ካብቶም በተን ዳሕሮት ሸውዓተ መዓት ዝመልኣ ሸውዓተ ጽዋእ ዝሓዙ ሸውዓተ መላእኽቲ ከኣ ሓደ መጸ እሞ፣ ነታ መርዓት ሰበይቲ እቲ ገንሸል ከርእየካስ ንዓ እናበለ ተዛረበኒ። ብመንፈስ ድማ ናብ ዓብይን ነዊሕን ከረን ወሰደኒ። ነታ ክብሪ ኣምላኽ ዘለዋ ቅድስቲ ከተማ ኢየሩሳሌም ካብ ሰማይ ካብ ኣምላኽ ክትወርድ ከላ ከኣ ኣርኣየኒ። ምድማቕ ብርሃና እውን ከም ኣዝዩ ዝኸበረ እምኒ፣ ከምቲ ዘንጸባርቕ እምኒ ያሲጴስ እዩ ዝመስል። ዓብይን ነዊሕን ቅጽሪ ኸኣ ኣለዋ። 12 ደገ፣ ኣብቲ ደጌታት እውን 12 መላእኽቲ ስማት ድማ ተጻሒፉ ኣሎ። እዚ ስማት እዚ እውን ናይቶም 12 ነገድ ደቂ እስራኤል እዩ። ብምብራቕ ሰለስተ ደገ፣ ብሰሜን ሰለስተ ደገ፣ ብደቡብ ሰለስተ ደገ፣ ብምዕራብ ሰለስተ ደገ ኣሎ። ቀጽሪ እታ ከተማ ኸኣ 12 መሰረት ኣለዎ። ኣብኡ ድማ 12 ስም ናይቶም 12 ሃዋርያት እቲ ገንሸል ኣሎ። ቁጽሪ 15። እቲ ዝዛረበኒ ከኣ ነታ ከተማን ነቲ ደጌታታን ቀጽራን ምእንቲ ክሰፍረሉ መስፈሪ ዘንጊ ወርቂ ኣለዎ። እታ ከተማ ኸኣ ኣርባዕተ ዝመኣዝና እያ፣ ምንውሓ እውን ክንድቲ ግፍሓ እዩ። በቲ ዘንጊ ድማ ነታ ከተማ 12,000 ስታድዮስ ሰፈራ። ምንውሓን ምግፍሓን ምብራኻን ማዕረ ማዕረ እዩ። ነቲ ቅጽራ ኸኣ ብእመት ሰብኣይ፣ ንሱ ድማ ናይ መልኣኽ 144 እመት ኣመቶ። እቲ ቀጽራ ድማ ብያሲጴስ እተነድቀ እዩ። እታ ከተማ እውን ጽሩይ ወርቂ ከም ጽሩይ መረጸን እያ እትመስል። መሰረታት ቅጽሪ እታ ከተማ ኸኣ ብኽቡር እምኒ ዘበለ ተሰሊሙ እዩ። እቲ ቀዳማይ መሰረት ያሲጴስ እዩ፣ እቲ ካልኣይ ሲፈሮስ፣ እቲ ሳልሳይ ካልቄዶን፣ እቲ ራብዓይ ሲመራግዶስ፣ እቲ ሓሙሻይ ሳርዲንኮስ፣ እቲ ሻድሻይ ሰርዲዮስ፣ እቲ ሻውዓይ ክሪሶሊት፣ እቲ ሻሙናይ በሪሎስ፣ እቲ ታሽዓይ ቶጳዝዮን፣ እቲ 10ይ ካሪሲጶራስ፣ እቲ መበል 11 ህያንኪንቶስ፣ እቲ መበል 12 ኣሚቶስጦስ እዩ። እቲ 12 ደገ ኸኣ 12 ሉል እዩ። ነፍሲ ወከፍ ደገ ካብ ሓደ ሉል እተገብረ እዩ። ኣደባባይ እታ ከተማ ድማ ጽሩይ ወርቂ ከም ጽሩይ መረጸን እዩ። ቁጽሪ 22። እቲ ኩሉ ዝኽእል እግዚኣብሔር ኣምላኽን እቲ ገንሸልን መቕደሳ እዮም እሞ፣ መቕደስ ኣብኣ ኣይርኤኹን። እታ ከተማ እቲኣ ክብሪ ኣምላኽ ኣብሪሁላ ኣሎ። መብራህታስ እቲ ገንሸል እዩ እሞ፣ ጸሓይ ወይስ ወርሒ ከብርሃላ ኣየድልያን እዩ። ኣህዛብ ብብርሃና ክመላለሱ፣ ነገስታት ምድሪ እውን ክብሮም ናብኣ ከምጽኡ እዮም። ኣብኣ ለይቲ ኣይክኸውንን እዩ እሞ፣ ደጌታታ ብመዓልቲ ከቶ ኣይክዕጾን እዩ። ነቲ ናይ ህዝብታት ክብረትን ክብርን ከኣ ናብኣ ከምጽእዎ እዮም። እቶም ኣብቲ ናይቲ ገንሸል መጽሓፍ ህይወት እተጻሕፉ ደኣ እምበር፣ ገለ ርኽሰት ወይስ እቲ ዘፈንፍንን ሓሶትን ዝገብር ዘበለ ከኣ ናብኣ ከቶ ኣይክኣቱን እዩ።